ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ሰሉስ 3 መስከረም ቀትሪ ዝተዳለወ ዜናዊ መሰናድኦ እንሆ። ኣቐዲመ ክሳብ ፍጻመ መሰናድኦ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኤርትራ ኣብ ዋዕላ ሕቡራት ሃገራት ንምምካት ምድረ በዳነት ትሳተፍ ኣላ። ሚኒስተር ዞባዊ ምምሕዳር ኣብ ዞባ ዓንሰባ ናይ ስራሕ ዑደት ኣካይዱ። ኣብ ጋሽ ባርካ ብመደብ ክረምታዊ ሕርሻ ኣድማዒ ንጥፈታት ይሰላሰል ኣሎ። ኣሜሪካ ልዕሊ 5,000 ወተሃደራታ ካብ ኣፍጋኒስታን ክተውጽእ ከም እትኽእል ኣሚታ። ኣብ ኮንጎ ሰብኣዊ ክሳራታት ሕማም ኢቦላ መሊሱ ከይዛይድ ተሰጊኡ። ኣብ ካሊፎርኒያ ኣብ ጃልባ ብዘጋጠመ ሓደጋ ባርዕ 34 ሰባት ሞይቶም ክኾኑ ከም ዝኽእሉ ተገሊጹ። ዝርዝር ዜና። ኤርትራ ኣብ ኒው ደልሂ ህንዲ ኣብ ዝእንገድ ዘሎ መበል 14 ዋዕላ ውድብ ሕቡራት ሃገራት ንምምካት ምድረ በዳነት ትሳተፍ ኣላ። ኣብዚ ትማሊ 2 መስከረም ዝተኸፍተን ክሳብ 13 መስከረም ዝቕጽልን ዋዕላ ካብ 190 ሃገራትን ዝተፈላለያ ኣህጉራውያን ትካላትን ዝተወከሉ ኣስታት 6,000 ሰባት ይሳተፉ ኣለዉ። ኣብዚ ዋዕላ ኤርትራ ብኣምባሳደር ኤርትራ ኣብ ህንዲ ኣቶ ኣለም ጸሃየ፣ ከምኡውን ኣብ ሚኒስትሪ ሕርሻ ብዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስገዶም ዝተመርሐ ልኡኽ ተወኪላ ኣላ። ኤርትራ ኣብዚ ዋዕላ ብውህደት ህዝብን መንግስትን እተካይዶ ዘላ ንምብዳህ ፍግረ መሬትን ምህብታም ትሕዝቶ ሓመድን ዝዓለመ ንጥፈታት ዘንጸባርቕ ብድምጽን ስእልን ከምኡውን ፖስተራት ዝተሰነየ መግለጺታት ተቕርብ ኣላ። ብዘይካዚ ኤርትራ ስነ ጥበበኛ መምህር ሃብተወልድ ምስግና ስነ ጥበብ ንሓምላይ ኣከባቢ ብዝብል ኣርእስቲ ዝቐብኦ ንምምካት ምድረ በዳነት ከምኡውን ምግራብን ረብሓታቱን ዝገልጽ 35 ኣነቓቓሒ ስእልታት ንምርኢት ኣዳልዩ ኣሎ። ኣብ 1994 ዝተመስረተ ተበግሶ ምምካት ምድረ በዳነት ውድብ ሕቡራት ሃገራት ምስ ኣከባብን ልምዓትን ዝተኣሳሰር ኣህጉራዊ ውዕል ኮይኑ ንዘላቕነት ምሕደራ መሬትን ምምካት ምድረ በዳነትን ዝሰርሕ እዩ። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣብ ዝሓለፈ ወርሒ ነሓሰ ብዞባ ጋሽ ባርካ ዝጀመሮ ናይ ስራሕ ዑደት ኣብ ዝሓለፈ ሰሙን ኣብ ንኡስ ዞባታት ዓንሰባ ቀጺልዎ። ንጸብጻብ ወኪል ኤሪና ሰመረ እዮብ ሳምሶም ሃይለ ከቕርቦ እዩ። ዞባዊ ምምሕዳር ኣቶ ወልደንኪኤል ኣብርሃ ከም መቐጸልታ ናይቲ ካብ 4 ክሳብ 9 ነሓሰ ኣብ ንኡስ ዞባታት ጋሽ ባርካ ዘካየዶ ናይ ስራሕ ዑደት ካብ 27 ክሳብ 31 ነሓሰ ኣብ ንኡስ ዞባታት ዓንሰባ ናይ ልምዓት ቦታታት በጺሑን ምስ ዝምልከቶም ኣካላት ኣብ ትግባረ ዝውጠኑ መደባትን ኮማዊ ተሳትፎን ዘትዩን። ኣብቲ ምስ ሓለፍቲ ኣካላት መንግስትን ግንባርን ከምኡውን መንእሰያትን ሰራሕተኛታት ትካላት መንግስትን ዝገበሮ ርክብ ሚኒስተር ወልደንኪኤል ኣብ ህሉው ኩነታት መነባብሮ ህዝብን ንጥፈታት ትካላት ማሕበራዊ ኣገልግሎትን ዘሎ ሕጽረታትን ኣገባባት ኣፈታትሕኡን ምዕቃብ ማይን ሓመድን ውሕሉል ተጠቃምነት መሬትን ምስሳን ሃብቲ እንስሳን ገረብን ከምኡውን ስሉጥ ኣገልግሎት ንምርግጋጽ ክካየድ ኣብ ዘለዎ ጻዕሪ ሰፊሕ መብርሂ ሂቦም። ሚኒስተር ወልደንኪኤል ኣብ መግለጺኡ ክብርታትናን ጥምረታትናን ራእይና እነስምረሉ ቀንዲ ሓይልና ከም ዝኾነ ብምጥቃስ ኣብዚ ተኣትዩ ዘሎ ትስፉው ናይ ሰላም መድረኽ መንእሰያት ታሪኽ ህዝቦምን ሃገሮምን ዝተኸፍለ ረዚን ዋጋን ብግቡእ ተገንዚቦም ኣብ ትግባረ ሃገራዊ መደባት ብንቕሓት ክዋስኡ እዋናዊ ተልእኾ ምዃኑ ኣዘኻኺሮም። ተሳተፍቲ ብወገኖም ንኣገዳስነት ርክብ ብምጥቃስ ዘሎ ሕጽረታት ብኮማዊ ተሳትፎ ንምፍትሑ ዝካየድ ወፈራታት ንምድንፋዕ ዘለዎም ቅሩብነት ድሕሪ ምርግጋጽ ጉዳይ ምሕዳስ ትካላት ማሕበራዊ ኣገልግሎታትን ምግታእ ብርሰት ኣግራብን ዓቢ ኣቓልቦ ክወሃቦ ተላብዮም። ብዘይካዚ ሚኒስተር ወልደንኪኤል ኣብ ንኡስ ዞባ ሓልሓል ዝህነጻ ዘለዋ ዲጋታት ከምኡውን ኣብ ንኡስ ዞባ ሓጋዝ እትርከብ ዲጋ ሓሽፈራይ በጺሑን ኣብቲ ከባቢ ዝሰላሰል ዘሎ ንጥፈታት ሕርሻዊ ልምዓት ተዓዚቡን። ዑደት ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣብ ዞባ ዓንሰባ ኣብ ንኡስ ዞባታት ኣስማጥ፣ ሓልሓል፣ ገለብ፣ ሓጋዝ፣ ሓመልማሎ፣ ከረን፣ ዒላ በርዒድን ዓተከሌዛንን ዘጠቓለለ ነይሩ። ኣብ ዞባ ጋሽ ባርካ መንግስቲ ብዝመደበን ትራክተራት ኣድማዒ ንጥፈታት ክረምታዊ ሕርሻ ይሰላሰል ኣሎ። ንጸብጻብ ወኪል ኤሪና ኣካል መብራህቱ ሻም ተወልደ። ኣብዚ ዓመት እዚ መንግስቲ ብዘተኣታተዎ ናይ ሕርሻ ማሽነሪ ኣብ ደቡባዊ ምዕራብ ዞባ ጋሽ ባርካ ኣድማዒ ንጥፈታት ክረምታዊ ሕርሻ ይሰላሰል ከም ዘሎ ተሓቢሩ። ኣብ ኮርፖሬሽን ዘራእትን ጥሪትን ኤርትራ ኣወሃሃዲ ፕሮጀክትታት ሕርሻ ደቡባዊ ምዕራብ ኣቶ ሓይልዝጊ ሃብተ ንኤሪና ኣብ ዝሃቦ ሓበሬታ፣ በተን ዝተቐረባ ትራክተራት ሓረስቶት እቲ ከባቢ ግራውቶም ብርትዓዊ ዋጋ ኣብ እዋኑ ከም ዝሓረሱ ብምሕባር፣ ምስ ዘሎ ህጡር ክራማት ብርኩት ምህርቲ ክሕፈስ ልዑል ትጽቢት ከም ዘሎ ገሊጹ። ብጠቕላላ ኣብዚ ቦታታት እዚ ሕጂ ኣብ ዓበየ ሕርሻ ሒዝናዮ ዘለና ናይ ክረምታዊ ሕርሻ ከታይ ኮይኑ ብክረምቲ ዝለምዕ ኮይኑ ኣብዚ ቦታ እዚ ኩሉ ስምስሙን ምስ መሸልኡን ከባቢ 4,000 ሄክታር ተዘሪኡ ኣብ ምብቋልን ገሊኡ ድሕር ዝበለ ካብ ምዝራእን ይርከብ ኣሎ። እቶም ብኻልኣይ ደረጃ ኣብ ሕርሻ ገርሰት፣ እሱ እውን ሰፊሕ፣ ኩሉ እንተዘይበልና ከባቢ 2000 ክረምታዊ ሕርሻ ምሸላ ተዘሪኡ ኣሎ። ካልእ ምስኡ ስምስም፣ ካልእ እውን ተመሳሳሊ ኣብ ሕርሻ ዓዲ ዑመር ከምኡ ዝተፈላለየ ስምስምን መሸላን ምዝራእ ከባቢ 500 ሄክታር። ኣብ ሕርሻ ፋንኮ ጽሞ ወይ ፌስኮ ንብሎ እውን ልክዕ ከምኡ ዓይነት ስምስምን መሸላን ተዘሪኡ ኣሎ። ኣብዚ እውን ክሳብ 400 ሄክታር መሸላ ተዘሪኡ ይርከብ። ስምስም እውን ከምኡ ኣሎ። ካልእ ኣብ ሕርሻ ዓሊ ግድር፣ ኣብ ሕርሻ ዓሊ ግድር እውን ስምስምን መሸላን እዩ ተዘሪኡ ዘሎ። ክራማት ደንጊ እኳ እንተጀመረ፣ ካብ ወርሒ ነሓሰ ግን ጽቡቕ መጠንን ዝርግሐን ዘለዎ ዝናብ ይቕጽል ከም ዘሎ ጠቒሱ ድማ፣ እቲ ኮርፖሬሽን ብመደብ ክረምታዊ ሕርሻ ኣብ ሰፋሕቲ ጎላጉል ከታይ ከባቢ ኡም ሓጀር፣ ገርሰት፣ ዓዲ ዑመር፣ ፌስኮን ዓሊ ግድርን ኣስታት 8000 ሄክታር ፍርቁ መሸላ፣ ፍርቁ ድማ ስምስም ኣልሚዑ ከም ዘሎ ኣፍሊጡ። ዝናብ ለዘበን ኣቐዲሙ ወርሒ 6 ጀሚሩ ምዕሩይ እኮ እንተዘይነበረ ሓላፍ ዘላፍ ነይሩ። ብፍላይ ኣብ በዓል ከባቢ ንሓጀር ሕርሻ ከታይ ግን ካብ መጀመርቱ ጽቡቕ ስለ ዝነበረ ዝያዳ ኣብኡ ኣድሂብና ክንዕወተሉ ንኽእል ኢልና ኢና። ኣብኡ ብዝሰፍሐ ከባቢ 40 ትራክተር ኣዋፊርና ንሰርሕ ዘለና ማለት እዩ። ብኡ መጠን ከዓ ክሳብ ሕጂ እቲ ዝናብ ጽቡቕ ኣሎ። ኣብ ካልእ ቦታታት ሕጂ ድሕር ኢሉ ጀሚሩ ስለ ዘሎ፣ እሱ እውን ኣብ ጽቡቕ ኩነታት ሕጂ ግዜ ይርከብ። ብዘይካቲ ኣብ ክረምታዊ ሕርሻ ዘካይድዎ ዘለዉ ጽዑቕ ንጥፈታት፣ ነቲ ብሰፊሑ ንምትእትታዉ ልዑል ጻዕሪ ዝካየደሉ ዘሎ ፍረታት ናይ ምልማዕ መደባት እውን ይደፍእሉ ከም ዘለዉ ዝገለጸ ኣቶ ሓይልዝጊ፣ ብፍላይ ኣብ ከባቢ ገርሰት፣ ዓዲ ዑመርን ዓሊ ግድርን ዝለምዐ ማንጉስን ኣራንሽን ኣብ ፍረ ከም ዝበጽሐ ኣብሪሁ። እቲ ዝዓበየ ኩሉ ግዜ ኣድሂብና ንሰርሓሉ እዚ ናይ ፍሩታታት እዩ። ፍሩታታት ኣብ ገርሰት ብሰፊሑ ከምቲ ኩሉ ሰብ ዝፈልጦ ተተኺሉስ ኣብ ፍርያት ለዘበን ካብ ወርሒ 1 ክሳብ እዚ ሕጂ ፍርያት ይህብ ኣሎ። ኣራንሽን መንጉስን ጽቡቕ እቶት ተረኺብዎ ለዘበን ብዝለዓለ መንገዲ ግን ኣብ ዓመት ናብ ዓመት እናተመሓየሸ ክኸይድ ስለ ዝኽእል እቲ ናይ ምድኳዕ ኹን እቲ ናብኡ ዝግበር መስርሕ ኸኣ ብቐጻሊ ዕሙቕ ኢልካ ስራሓሉ ኣሎ። ኣብ ሓልሓል ትሕተ ባይታዊ ማይ ብምህብታም ምንጪ ዝስተ ማይ ሰብን ጥሪትን ንምርግጋጽን ሕርሻዊ ልምዓት ንምስፋሕን ብሰፊሕ ኮማዊ ተሳትፎ ዲጋ ትስራሕ ኣላ። እዛ መስርሕ ህንጸታ ኣብ ወርሒ ለካቲት 2019 ዝተጀመረ ዲጋ ኣብ ደረጃ ምዝዛም በጺሓ ከም ዘላ ዝሓበረ ኣባል ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሓልሓል ኢንጂነር ሕሩይ ተኽለማርያም፣ ዝመጽእ ወርሒ ጥቅምቲ ሙሉእ ብሙሉእ ከም እትዛዘም ገሊጹ። እታ 45,000 ሜትር ኪዩብ ማይ ናይ ምዕቋር ዓቕሚ ዘለዋ ዲጋ ምስ ተዛዘመት፣ ኣብ ትሕቲኣ ዝርከብ 10 ሄክታር ክተልምዕ ትጽቢት ከም ዝግበረላ እውን ብተወሳኺ ኣብሪሁ። ኣብቲ ወፈራዊ ዕማም መዓልታዊ 180 ጉልበት ሰብ እናተሳተፈ ዓብዪ ኣስተዋጽኦ ይገብር ከም ዘሎ ሓላፊ ምክትታል ፕሮጀክትታት ንኡስ ዞባ ኣቶ መሓመድ እድሪስ ዓብደላ ሓቢሮም። ኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ብወገኑ፣ ነበርቲ ሕጽረታቶም ኣለልዮም ተበግሶታት ምውሳዶም ብምምጓስ፣ እቲ ስራሕ ኣብ ዝተወሰነሉ ግዜ ተዛዚሙ ከጋጥም ንዝጸንሐ ሕጽረታት ማይ ኣብ ቀረባ ግዜ ክቕንጠጥ እምንትኡ ምዃኑ፣ ኣብ ምምሕዳራት ከባቢ ማይ ኣዋልድ፣ ዓዲ ሕዝባይን ሓልሓልን ንዝተሰርሓ ዲጋታት ብምጥቃስ ገሊጹ። ኣብ ንኡስ ዞባ ናቕፋ፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ እቶት ኣብ ዘመንጩ ስራሓት ተዋፊሮም መነባብሮም ከመሓይሹ ስልጠና ሂቡ ደገፍ ዝገብረሎም ኣባላቱ ዘተባብዕ ውጽኢት የመዝግቡ ከም ዘለዉ ተሓቢሩ። ማሕበረ ቁጠባዊ መነባብሮ ኣባላት ንምምሕያሽ ክግበር ብዛዕባ ዘለዎ ንጥፈታት ንምዝታይ ብ30 ነሓሰ ኣብ ከተማ ናቕፋ ኣብ ዝተኻየደ ርክብ፣ ኣባል ፈጻሚት ሽማግለን ሓላፊ ውዳቤን ሓበሬታን ኣቶ ኣብርሃም ክፍለጽዮን፣ ተሳትፎ ስንኩላን ኣብ ኩሉ መዳያዊ ንጥፈታት ክብ ንምባልን መሰረታዊ መሰላቶም ንምምላእን ብደረጃ ማሕበርን ሃገርን ሓያል ጻዕሪ ከም እተኻየደን ይቕጽል ከም ዘሎን ገሊጹ። ኣባል ማሕበር ወይዘሮ ሉቻ መብራህቱ ብወገና፣ ማሕበር ህልዊ ኩነታት ኣባላቱ ኣጽኒዑ ቁጠባዊ ደገፍ ንምግባርን ካብ ተጸባይነት ተገላጊሎም ኣፍረይቲ ንክኾኑን ብዕቱብ ይሰርሓሉ ከም ዘሎ ኣረዲኣ። ተሳተፍቲ ብግዲኦም፣ ጥዕናዊ ኩነታት ስንኩላን ንምክትታል ኣብ ቀረባኦም ናይ ሕክምና ኣገልግሎት ዝወሃበሉ ባይታ ክፍጠር፣ መነባብሮኦም ብጉጅለ ይኹን ብውልቂ ንኸመሓይሹ ምእንቲ ናይ ልቓሕ መደብ ክኽፈተሎም ዝብልን ካልእን ርእይቶታት ኣቕሪቦም። ኣብ መወዳእታ ኣኼበኛታት ኣብ ራብዓይ ጉባኤ ሃገራዊ ማሕበር ስንኩላን ኲናት ኤርትራ ዝሳተፉ ኣባላት መሪጾም። ተመሳሳሊ ኣኼባ ኣብ ኣፍዓበት ተኻይዱ ነይሩ። ደቂ ኣንስትዮ ምምሕዳር ከባቢ ርከብ ንኡስ ዞባ ሰልዓ ውዳቤአን ብምሕያል ኣብቲ ከባቢ ኣብ ሰላሰል መደባት ዕዙዝ ተሳትፎ ክህልወን ኣብ ዘካየድኦ ዘለዋ ምንቅስቓስ ደገፍ ምምሕዳር ንኡስ ዞባ ከይፍለየን ሓቲተን። ሓላፊት ሃማደ ኣብ ንኡስ ዞባ ሰልዓ ወይዘሮ ፋጥና ስዒድ ኣብ ዝሃበቶ ሓበሬታ፣ ኣብቲ ንኡስ ዞባ ዝርከባ ደቂ ኣንስትዮ ቅዋም ሃማደአን ሃገራዊ ሕግታትን ፈሊጠን ንቕሓተን ክብ ንምባል ማሕበር ዝከኣሎ ይገብር ከም ዘሎ ገሊጻ። ኣመሓዳሪ ንኡስ ዞባ ሰልዓ ኣቶ ዊኤላ መሓመድ ዓሊ ብወገኑ፣ ደቂ ኣንስትዮ ተኻፈልቲ ናይቲ ኣብቲ ንኡስ ዞባ ዘሎ ኩሉ መዳያዊ ጸጋታት ንክኾና ውዳቤአን ከሐይላን ኣብ ትምህርቲ ከተኩራን ብምዝኽኻር፣ ኣብ ዘሰላስልኦ ንጥፈታት ምምሕዳር ንኡስ ዞባ ኣብ ጎነን ከም ዘሎ ኣረጋጊጹለን። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣሜሪካ ልዕሊ 5,000 ወተሃደራታ ካብ ኣፍጋኒስታን ክተውጽእ ከም እትኽእል ኣሚታ። እዚ ዝግለጽ ዘሎ ወከልቲ ኣሜሪካን ጣሊባንን ኣብ ቀጠር ኣብ ዘካየድዎ ናይ ታሽዓይ ዙርያ ዝርርብ ብዛዕባ እቲ ጉዳይ ኣብ ምርድዳእ ከም ዝበጽሑ ድሕሪ ምቅልሑ እዩ። ብ2 መስከረም ምስ ፕረዚደንት ኣፍጋኒስታን ኣሽራፍ ጋኒ ዝተራኸበ ላዕለዋይ ልኡኽ ኣሜሪካ ዛልማይ ካሊልዛድ፣ ወከልቲ ክልቲኦም ወገናት ኣብ ዘካየድዎ ርክብ 5,400 ወተሃደራት ኣሜሪካ ኣብ ውሽጢ 20 ሰሙን ካብ ኣፍጋኒስታን ክወጹ እማመ ከም ዘርቀቑን ውሳነ ፕረዚደንት ዶናልድ ትራምፕ ይጽበ ከም ዘሎን ኣረዲኡ። እንተኾነ ግና ተግባራውነት ናይቲ መደብ ጣሊባን ዘካየዶ ዘሎ መጥቃዕትታት እንተቋሪጹ ጥራይ ከም ዝሰምር ኣብቲ ስምምዕ ተጠቒሱ ኣሎ። እዚ ከምዚ ኢሉ እንከሎ፣ ኣብ መንጎ ኣሜሪካን ጣሊባንን ንዝትግበር ስምምዕ ኣፍልጦ ከም ዘይህቦ ክገልጽ ዝጸንሐ ፕረዚደንት ኣፍጋኒስታን ኣሽራፍ ጋኒ፣ ነዚ ንድፊ እማመ ከጽንዖ ምዃኑ ሓቢሩ ኣሎ። ጣሊባን ሰራዊት ኪዳን ሰሜን ኣትላንቲክ ኔቶ ካብ ኣፍጋኒስታን ከይወጸ ምስ መንግስቲ እታ ሃገር ከም ዘይዝቲ ብምሕባር፣ ክመጾ ንዝጸንሐ ተደጋጋሚ ጻውዒታት ነጺግዎ እዩ። እዚ ከምዚ ኢሉ እንከሎ፣ ብ2 መስከረም ኣብ ከተማ ካቡል ብዝተፈጸመ ሽበራዊ መጥቃዕቲ ብውሕዱ 16 ሰባት ከም እተቐትሉን ኣስታት 120 ከም ዝቖሰሉን ማዕከናት ዜና ኣቃሊሐን። ዕጡቕ ጉጅለ ጣሊባን ናይዚ ሓድሽ መጥቃዕቲ ሓላፍነት ከም ዝወሰደ ዝሕብሩ ናይ ቀረባ ተዓዘብቲ፣ ነቲ ተበጺሑ ዝበሃል ዘሎ ስምምዕ ኣብ ሓደጋ ዘእቱ ምዃኑ የረድኡ። ኣብ ዴሞክራሲያዊት ሪፓብሊክ ኮንጎ ተኸሲቱ ንዘሎ ሕማም ኢቦላ ንምግታእ ዝተኣትወ ናይ ገንዘብ መብጻዕታት ብምድንጓዩ፣ ሰብኣዊ ክሳራታት እቲ ሕማም መሊሱ ከይዛይድ ውድብ ሕቡራት ሃገራት ኣጠንቂቑ። ብ2 መስከረም ምስ ፕረዚደንት ዴሞክራሲያዊት ሪፓብሊክ ኮንጎ ፌሊክስ ሺሴኬዲ ኣብ ከተማ ኪንሻሳ ዝተራኸበ ዋና ጸሓፊ እቲ ውድብ ኣንቶኒዮ ጉተረሽ፣ ለገስቲ ሃገራት ካብ ዝኣተውኦ መብጽዓ እቲ 15 ሚእታዊ ጥራይ ተግባራዊ ኮይኑ ከም ዘሎ ኣረዲኡ። ተሪፉ ዘሎ መብጽዓታት ኣብ ሓጺር እዋን ምስ ዘይትግበር፣ ኣብታ ሃገር ኣንጻር ኢቦላ ዝካየድ ቃልሲ ከይሰናኸል ሚኒስተር ጉተረሽ ስግኣቱ ገሊጹ ኣሎ። ኣብ ኮንጎ ተኸሲቱ ዘሎ ጸጥታዊ ስግኣት ሓደ ካብ ጠንቅታት ምስፍሕፋሕ ሕማም ኢቦላ ኮይኑ ከም ዘሎ ብምጥቃስ፣ ሕቡራት ሃገራት ንምህድኡ ዝከኣሎ ክገብር ምዃኑ ሓቢሩ። በቲ ሕማም ኣብ ውሽጢ ሓደ ዓመት ናይ ዝሞቱ ሰባት ቁጽሪ ናብ ልዕሊ 2,000 ክብ ከም ዝበለ ጸብጻባት የረድኡ። ኣብ ካሊፎርኒያ ሕቡራት መንግስታት ኣሜሪካ ኣብ ጃልባ ብዘጋጠመ ሓደጋ ባርዕ 34 ሰባት ሞይቶም ከይኮኑ ተሰጊኡ። ብዝተኻየደ ናይ ምድላይ ስርሒት ዛጊት 25 ካብኣቶም ከም ዝሞቱ ክረጋገጽ እንከሎ፣ ዝተረፉ እውን ምስ ምንዋሕ ግዜ ህይወቶም ክስእኑ ዘሎ ተኽእሎ ልዑል ምዃኑ ሰብመዚ እቲ ስርሒት ኣሚቶም። ጠንቂ እቲ ኣብ ደሴት ሳንታ ክሩዝ ዘጋጠመ ሓደጋ ከም ዘይተረጋገጸን ንምፍላጡ ምርመራ ይካየድ ከም ዘሎን ተገሊጹ ኣሎ። ብ2 መስከረም ኣብ ደሴታዊት ሃገር ባሃማስ ዝበጽሐ ህቦብላዊ ማዕበል ዶርያን ሰብኣዊ ክሳራ ከም ዘውረደ ተቓሊሑ። በቲ ሓደጋ ዛጊት ሓሙሽተ ሰባት ከም ዝሞቱ ዝሓበረ መንግስቲ እታ ሃገር፣ እቲ ሰብኣዊ ክሳራ ከይዛይድ ሓያል ስርሒት ምድሓን ህይወት ይካየድ ከም ዘሎ ኣረዲኡ። ብሰንኪ እቲ ኣቐዲሞም ኣብ ኣትላንቲካዊ ውቅያኖስ ካብ ዝተኸስቱ ተመሳሰልቲ ሓደጋታት ዝሓየለ ምዃኑ ዝግለጽ ዘሎ ማዕበል፣ ልዕሊ 13,000 ኣባይቲ ከም ዝዓነወን ኣሽሓት ሰባት ከም እተመዛበሉን ክፍለጥ ተኻኢሉ ኣሎ። ህቦብላዊ ማዕበል ዶርያን ኣብ ባሃማስ ኣብ ዝበጽሓሉ እዋን ሓይሉ ከም ዝወሰኸ እዩ ዝግለጽ። እቲ ማዕበል ኣብ ውሽጢ 24 ሰዓታት ናብ ኣሜሪካ ክበጽሕ ከም ዝኽእል ዝኣመቱ ክኢላታት፣ ንሓደጋ ክቃላዕ ከም ዝኽእል ዝተገመተ ልዕሊ 1 ሚልዮን ህዝቢ ናብ ውሑስ ከባቢ ክግዕዝ ትእዛዝ ተመሓላሊፉ ከም ዘሎ ሓቢሮም። ብሰንኪ እቲ ሓደጋ ኣብ ግዝኣታት ፍሎሪዳ፣ ጆርጅያ፣ ከምኡውን ሰሜንን ደቡብን ካሮላይና ህጹጽ ናይ እዋን ሓደጋ ድንጋጌ ተኣዊጁ ኣሎ። ኣሜሪካን ቻይናን ካብ ሰንበት 1 መስከረም ጀሚረን ኣብ ልዕሊ ፍርያት ሓድሕደን ወሰኽ ቀረጽ እታው ብምጽናዕን ንዝጸንሐን ንግዳዊ ወጥሪ ነዳዲ ወሲኸን ኣሎ። ኣሜሪካ ኣብ ኣጭርቕትን ጫማታትን ምዕቡላት ናይ ኢድ ሰዓት፣ ቴሌቪዥናትን ካልእ ኣቑሑትን ዘጠቓልል ፍርያት ቻይና ናይ 15 ሚእታዊት ወሰኽ ቀረጽ እታው ክትውስን እንከላ፣ ቻይና ብወገና ኣብ ልዕሊ ተመጣጣኒ ዝበለቶ እታው ንብረት ኣሜሪካ ወሰኽ ቀረጽ ኣጽኒዓ ኣላ። በዚ ስጉምቲ እዚ ኣሜሪካ ኣብ ልዕሊ 125 ቢልዮን ዶላር ዝግመት ፍርያት ቻይና ናይ 15 ሚእታዊት ወሰኽ ቀረጽ ክትእክብ ምዃና እዩ ዝግለጽ ዘሎ። ፕሬዚደንት ትራምፕ ብመንገዲ ትዊተር ኣብ ዝሃቦ ሓበሬታ፣ ዕላማ ናይዚ ወሰኽ ቀረጽ ጽግዕተኛነት ኣሜሪካ ኣብ ፍርያት ቻይና ንምጉዳል ምዃኑ ብምጥቃስ፣ ኩባንያታት ኣሜሪካ ካልእ ኣማራጺ ምንጪ ከናድያ ጸዊዑ። ፕሬዚደንት ትራምፕ ብተወሳኺ፣ ተዛተይቲ ክልቲኤን ሃገራት ኣብ መወዳእታ ናይዚ ኣትየናኦ ዘለዋ ወርሒ ተረኺቦም፣ ነቲ ዘሎ ንግዳዊ ቅልውላው ንምፍኳስ ዝዓለመ ዘተ ከም ዘካይዱ ሓቢሩ። ቻይና ብወገና፣ ከም መልሰ ግብሪ ናይቲ ብኣሜሪካ ተወሲዱ ዘሎ ስጉምቲ፣ ኣብ ልዕሊ ዘይተጻረየ ነዳዲ ኣሜሪካ ወሰኽ ቀረጽ እታው ከም ዝሰለዐት ተገሊጹ። በዚ ድማ፣ ኣብዚ ንልዕሊ ሓደ ዓመት ዝቐጸለ ቁጠባዊ ኲናት፣ ቻይና ንፍርያት ዘይተጻረየ ነዳዲ ኣሜሪካ ዒላማ ብምግባር ወሰኽ ቀረጽ ብምጽናዓ፣ ነቲ ጽላት ዘነጻጸረ ስጉምቲ ክትወስድ ናይ መጀመርታ እዩ። በዚ ቻይና ወሲዳቶ ዘላ ሕነ ናይ ምፍላይ ስጉምቲ፣ 75 ቢልዮን ዶላር ዝግመት ፍርያት ኣሜሪካ ብኣሉታ ክጽለ እዩ። እዚ ከምዚ ኢሉ እንከሎ፣ ብሰንኪ እዚ ብቻይናን ኣሜሪካን ዝተወስደ ስጉምቲ፣ ዓለማዊ ንግዳዊ ምልውዋጥ ከም ዘንቆልቆለ ይጋዋሕ ኣሎ። ኣሜሪካን ቻይናን ኣብ ፍርያት ሓድሕደን ዝወሰደኦ ዘለዋ ወሰኽ ቀረጽ እታው፣ ኣብ ኣህጉራውያን ኣውፈርቲ ዘይምትእምማን ይፈጥር ብምህላው፣ ዓለማዊ ዕዳጋታት ብርኪ ብኸቢድ ከም እተጸልወ ጸብጻባት ኣረዲኦም። ብዘይካዚ፣ ዋጋ ነዳዲ ኣብ ዓለማዊ ዕዳጋ ብ0.3 ሚእታዊት ብምጉዳሉ፣ ዋጋ ዘይተጻረየ ነዳዲ ንበርሚል ናብ ኣስታት 59 ዶላር ክብ ኢሉ ኣሎ። ሃገራት ኤውሮጳ ነቲ ኣብ 2015 ንኑክሌሳዊ መደባታ ብዝምልከት ዝተበጽሐ ስምምዕ ንምድሓን ዘካይድኦ ዘለዋ ንጥፈት ምስ ዘየሐይላ፣ ነቲ ስምምዕ ዝጥሕስ ተወሳኺ ስጉምቲ ክትወስድ ምዃና ኢራን ኣጠንቂቓ። ኣፈኛ ሚኒስትሪ ጉዳያት ወጻኢ ኢራን ብ2 መስከረም ኣብ ዝሃቦ መግለጺ፣ ዘይከምተን ኣብቲ ስምምዕ ዝኸተማ ቻይናን ሩስያን፣ ሃገራት ኤውሮጳ ንምድሓን እቲ ስምምዕ ክወስድኦ ምዃነን ዝተመባጽዐኦ ስጉምቲ የተግብራ ከም ዘየለዋ እዩ ከሲሱ። ኢራን ኣብቲ ስምምዕ ዝኸተማ ብሪጣንያ፣ ፈረንሳ፣ ኢጣልያ፣ ጀርመን፣ ቻይናን ሩስያን ንዝኣተወኦ ምቕጻል ንግዳውን ቁጠባውን ዝምድና ምስ ዘየኽብራ፣ ምስቲ ኣሜሪካ ኣብ ልዕሊኣ ትወስዶ ዘላ ስጉምትታት ዝመጣጠን ነቲ ስምምዕ ናይ ምፍራስ ስጉምትታት ክትትግብር ምዃና ከተጠንቅቕ ጸኒሓ እያ። ሃገራት ኤውሮጳ ንጥፈታተን ምስ ዘየሐይላ፣ ዝመጽእ 6 መስከረም ክሳብ 20 ሚእታዊት ኣብ ምምዕባል ኑክሌሳዊ መዓላ ዝውዕል ዩራኒየም ከም እትጅምር፣ ዓጽያቶ ዝጸንሐት ትካል መማዕበሊ ዩራኒየም ከም እትኸፍቶን ዳግማይ ከም እተበራብሮን ኣነጺራ ኣላ። መንግስቲ ኢራን ብዘውጽኦ መግለጺ መሰረት፣ ንመሰላት ኢራንን ፈሪሱ ዘሎ ስምምዕን ንምምዕርራይ ዝዓለመ ሳልሳይ ተሪር ስጉምቲ ንምውሳድ ውጥን ወጺኡ ንትግባረ ይጽበ ኣሎ። ኢራን ክትወስዶ ምዃና ትገልጾ ዘላ ስጉምቲ፣ ካብ ሃገራት ምዕራብ ተሪር ተቓውሞ ከስዕበላ ከም ዝኽእል ብኣግኡ ንጹር ኮይኑ ኣሎ። ኣብ ዝሓለፈ ሰሙን ኣብ ፈረንሳ ኣብ ዝተኻየደ ዋዕላ መራሕቲ ጉጅለ ሸውዓተ ዝተረኽበ ሚኒስተር ጉዳያት ወጻኢ ኢራን ማሕሙድ ጃቫድ ዛሪፊ፣ እወታዊ ውጽኢት ዝተረኽቦ ርክብ ምስ መራሕቲ ኣባል ሃገራት ብሓፈሻ፣ ፕረዚደንት ፈረንሳ ኢማኑኤል ማክሮን ድማ ብፍላይ ከም ዘካየደ እኳ እንተተገልጸ፣ ብቕጽበት ዝተራእየ እወታዊ ውጽኢት ግና ከም ዘየለ እዩ ዝግለጽ። ሰመዚ ኢራን፣ እታ ሃገር ዕለታዊ እንተወሓደ 700,000 በርሚል ነዳዲ ንሰደድ ክትቅርብ ምስ ዝፍቀደላ ጥራይ፣ ምስ ሃገራት ምዕራብ ክትዘራረብ ድልውቲ ከም ትኸውን እዮም ዝገልጹ። እንተኾነ ግን፣ ምምሕዳር ፕረዚደንት ትራምፕ ኣብ ልዕሊ ኢራን ኣጽኒዕዎ ዘሎ እገዳታትን ማሕንቆታትን፣ እታ ሃገር ንዘለዋ ኑክሌሳዊ ጥሙሕ ምሉእ ብምሉእ ከይሰረዘቶ ከም ዘይለዓል ይገልጽ ብምህላዉ፣ ጉዳይ ኑክሌሳዊ መደባት ኢራን ኣብ ቀረባ መጻኢ ክፍታሕ ትጽቢት ከም ዘየለ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ናይ መወዳእታ ዜና። ዶብ ኮርያን ታይላንድን ንግዳዊ፣ ቁጠባውን ዲፕሎማስያውን ዝምድነአን ዘደልድል ሓያሎ ናይ ምርድዳእ መዘክራት ከቲመን። እተን ሃገራት ኣብ ስምምዕ እዚ ዝበጽሓ ፕረዚደንት ዶብ ኮርያ ሙን ጃይ-ኢን ትማሊ 2 መስከረም ኣብ ከተማ ባንኮክ ምስ ቀዳማይ ሚኒስተር ታይላንድ ፑርያት ቻን ኦቻ ኣብ ዘካየዶ ርክብ እዮም። ክልቲኦም መራሕቲ ኣብ ዝሃብዎ ሓባራዊ ጋዜጣዊ መግለጺ፣ ስትራቴጂካዊ ሽርክነት ክልቲኤን ሃገራት ንምዕባይ ኣብ ስምምዕ ከም ዝበጽሑ ድሕሪ ምግላጾም፣ ሰብ መዚ ክልቲኤን ሃገራት ኣብ ጽላታት ንግዲ፣ መጓዓዝያ፣ ምትሕልላፍ ኣገዳሲ ጸጥታዊ ሓበሬታ፣ ምሕደራ ጸጋታት ማይን ህንጸት ዘመናውያን ከተማታትን ዝርከቦ ልዕሊ ሽዱሽተ ናይ ምርድዳእ መዘክራት ከቲሞም። ኣብ ስልጣን ካብ ዝመጽእ ኣብ ታይላንድ ናይ ፈለማ ምብጻሕ ዝፍጽም ዘሎ ፕረዚደንት ሙን፣ ሃገሩ ምስ 10 ኣባል ሃገራት ውድብ ምትእኽኻብ ኣስያን ዘለዋ ኩሉ መዳያዊ ዝምድና ንምድራዕ ክትሰርሕ ሓደ ካብ ቀንዲ ናይ ወጻኢ ፖሊሲኡ ብምግባር ይሰርሕ ከም ዘሎ ይፍለጥ። ንሎሚ ቀትሪ ዝተዳለወ ሃገራውን ኣህጉራውን ዜናታት ኣብ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ሃገራዊት ጋንታ ኤርትራ ምስ መዘናኣ ናሚብያ ጽባሕ ረቡዕ ኣብ ስታድዮም ኣስመራ መጻረዪ ዋንጫ ዓለም 2022 ክትገብር እያ። ድሮ እውን ሃገራዊት ጋንታ ናሚብያ ጸወታ ንምክያድ ትማሊ ፍርቂ መዓልቲ ኣስመራ ምእታዋ ሃገራዊ ፌደሬሽን ኩዕሶ እግሪ ኤርትራ ኣብ ዝለኣኸልና ጸብጻብ ኣፍሊጡ ኣሎ። ሃገራዊት ጋንታ ኤርትራ ነዚ ግጥም ዝኾኑ ምድላዋት ኣጻፊፋ ከም ዘላን ካብ ዝተፈላለያ ሃገራት ዝመጹ 14 ፕሮፌሽናል ተጻወቲ ምስዛ ጋንታ ተጠርኒፎም ብኣሰልጣኒ ኤፍሬም ኣለምሰገድ እናተኣለዩ ልምምዳቶም ይገብሩ ከም ዘለዉ እውን ተፈሊጡ ኣሎ። ሃገራዊ ፌደሬሽን ኩዕሶ እግሪ ኤርትራ ነቲ ጽባሕ ኤርትራ ምስ ናሚብያ እተካይዶ ግጥም ሰዓት 3 ድሕሪ ቀትሪ ዝጅምር ምዃኑን ንኹሉ ኣፍቃሪ እዚ ዓውዲ ከኣ ናብ ስታድዮም ብምሓዝ ንሃገሩ ክድግፍ ዕድመ ምቕራቡን ኣፍሊጡ ኣሎ። ሃገራዊ ፌደሬሽን ኩዕሶ እግሪ ኤርትራ ነቲ ጽባሕ ኤርትራ ምስ ናሚብያ እተካይዶ ግጥም ሰዓት 3 ድሕሪ ቀትሪ ዝጅምር ምዃኑ ኣፍሊጡ ኣሎ። ንኩሉ ኣፍቃሪ ስፖርት ድማ ናብ ስታድዮም ብምውሓዝ ንሃገሩ ክድግፍ ዕድመ ኣቕሪቡ ኣሎ። ካልኣይ ደረጃ ሊግ ዞባ ደቡብ ትማል ሶኒ ኣብ ከተማ ድባርዋ ፈሊሙ። እዚ ንሽዱሽተ ንኡሳን ዞባታት ማለት ሰገነይቲ፣ ማይ ዓይኒ፣ እምኒ ሓይሊ፣ ዓረዛ፣ ጾሮናን ማይ ምነን ዘሳትፍ ዘሎ ውድድር ብፌደሬሽን ኩዕሶ እግሪ ዞባ ደቡብ እዩ ዝካየድ ዘሎ። ኣብ ናይ መኽፈቲ ጸወታታት ሰገነይቲ ኣብ ልዕሊ ማይ ዓይኒ ብገፊሕ 4 ብ1 ክትዕወት እንከላ፣ ማይ ምነ ንጾሮና 5 ብ3 ክትዕወተላ፣ ዓረዛ ምስ እምኒ ሓይሊ ማዕረ 1 ብ1 ተፈላልያ። እዚ ውድድር ክሳዕ 7 መስከረም ክቕጽል ምዃኑ ዝረኸብናዮ ሓበሬታ የነጽር። ክቡራት ተዓዘብቲ፣ ንሎሚ ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ሰላም።